ዛንታ ብዘርእሰናይ ተስፋይ። ምንጪ መጽሓፍ ገድሊ ደቂ ኣንስትዮ። ግዝያቱ እናኸበደ ዝኸይድ ጸልማት እዩ ነይሩ። ዓራት ንኤርትራውያን መሕሰቢ እምበር መደቀሲ ኣይነበረን። ኣደይ እምባይነሽ ዑቕባገርግሽ በዓልቲ ጎዳይፍ፣ ናጽነት ሃንቀው ኢለን እናተጸበያ ሓሳባት ኣውሪደን ኣደየባ። ነቲ መወዳእታ ዘይነበሮ ግፍዒ እናስተንተና ብውሽጠን ይነብዓ፣ ይቓዝና። ወላዲት ስለ ዝኾና፣ ነቶም ናጽነት ከምጽኡ ዝወፈሩ ሰለስተ ደቀን ዋጋ ከም ዝኽፈል ኣይሰሓታን። ምቕሊ ትኽልኣኒ እየን ዝብላ። እቲ ናይ መወዳእታ ጸላም በርትዐ። ኣብተን ናይ መወዳእታ ሰዓታት ወጋሕታ እቲ ጸላም ድቕድቕ ኮነ። ጎዳይፍ 130 ብረት ሻዕብያ ንሓይሊ ኣየር ኢትዮጵያ ይሃርም ስለ ዝነበረ፣ ኣደይ እምባይነሽ ከም ኩሉ ተቐማጢት ጎዳይፍ በቲ መዳፍዕ ብቐረባ ተጸልዋ። ኣብ መወዳእታ ናይታ ጸላም ለይቲ፣ ኣደይ እምባይነሽ ቀም ኣቢለን ተበራበራ። "ሓሊመ" በላ። "ሓንቲ ሰበይቲ ቅናት ዝተቐነተት መፍትሕ ተረክበኒ።" ሕልሚ ንምፍታሕ ኣብ ግድል ኣተዋ። "እንታይ መፍትሑ?" ሓተትኩወን። እቲ ብዕላል ዝሰማዕኩዎ ሓቅነቱ ንምርግጋጽ ተዳለኹ። ነቲ መፍትሕ ኢደይ ዘርጊሐ ተቐበልኩዋ። ብድድ ኢለ ንደገ ወጺኤ ኮፍ ኢለ ኣስተንቲነ ድማ በላ። እቲ ዝተራእየን ሕልሚ ንጎረቤተን ክነግራ ወሰና። እተን ጎረቤተን ትግራወይቲ እየን። ከምዚ እምበር ሓሊመ ኢለን እናተጠራጠራ ድማ ነገርኣ። ንጽቡቕ ይኹን፣ ማርያም ዶ ትኾን? ኣብ ክንዲ መፍትሕ ዝእምታ ንሕቶ ብሕቶ ገበርኦ ኣደይ ጻድቃን። ኣይጸንሐን። ኣብ ረፋድ ናይታ ዕለት ብርሑቕ ድምጺ ተኹሲ ተሰምዐ። ኣደይ እምባይነሽ ግዜ ከይወሰዳ ነጸልአን ኣልዓላ። "ናበይ ደሊኽን?" ሓተታ ወይዘሮ ጻድቃን። "እዚ ጠያይት ናይ ደቀይ እዩ" መለሳለን። "እቲ ለይቲ ዝረኣኽዎ ንሱ እዩ።" ሕልመን ባዕለን ፈትሓ። "ኣትን ሰበይቲ ከይትሞታ" ኣጠንቀቐአን። "ናይ ደቀይ ጠያይት እዩ፣ ኣይቀትለንን እዩ።" ገዝአን ዓጽየን ናብ ብሎኮ ጎዳይፍ ዘብዘብ በላ። ሕልሚ ብዝሃበን ድፍረት፣ ኣደይ እምባይነሽ ከም ንእሽቶይ እናጎየያ፣ ነቲ እናቐረበ ዝመጽእ ዝነበረ ጠያይት ዕምበባ ኣሽረፍኦ። ካብቲ መዳፍዕን ጠያይትን እናረሓቑ፣ ኣብ ዓርቢ ዝዓርቡ ዝነበሩ ወተሃደራት ከኣ ናብ ኣንጻር ጉዕዞ ናይተን ኣደ ይጓዓዙ። "ተመለሳ ኣቲ ሰበይቲ!" በልወን ዝረኣይወን ሰባት። እቶም ጠሚትካና ኢሎም ብተመልከተለይ ንጹህ ህዝቢ ዝቐትሉ፣ ንነፍሰ ጾር ብሳንጃ በትቢቶም ብዕሸላ ዝጻወቱ ኣረሜን፣ ደፊርካ ንውሽጦም ክትጥሕስ ከቢድ ድልየት እምበር ንቡር ኣይነበረን። "ሻዕብያ ዋላ ናብ ኣስመራ እንተኣተዉ፣ ብዘይካ ሬሳን ዑናን ሓንቲ ይጸንሖም እዩ።" ምፍርራሕ ሰበ ስልጣን ደርጊ ነበረ። እታ ኣደ ሓርበኛታት ምስሊ ደቃን ብጾቶምን ክትርኢ ነቶም ወተሃደራት ግዲ ከይገበረት ትህንፈፍ ነበረት። ኣደይ እምባይነሽ ኣይሰሓትኦን። እቲ ካብ ርሑቕ እናቐረበ ዝመጸ ድምጺ ጠያይትን መዳፍዕን ናይ ደቀን እዩ ነይሩ። ህዝባዊ ሰራዊት ሓርነት ኤርትራ 19 ግንቦት 1991 ሰዓት 10 ቅድሚ ቀትሪ ኣብ ግንባር ደቀምሓረ ዝጀመሮ ኲናት ነቲ ብርቱዕን ወሳንን መጥቃዕቲ ብቕልጣፈን ብልሓትን ካብ ሓደ ግንባር ናብ ካልእ እናለሓመ ነቲ ንዓመት ዝተደላደለ ድፋዓት ኣፍረሶ። ኣብ ውሽጢ ሽዱሽተ መዓልቲ ሓመድ ድበ መግዛእቲ ኢትዮጵያ ኣበሰረ። ዝሞተ ሞይቱ፣ ዝተረፈ ክወጽእ፣ ተጋደልቲ ጥራይ ኣይደንጉዩ። ሕልሚ ናይዘን ኣደ ከም ናይ ኩሉ ነባሪ ኣስመራ ነበረ። እቲ ሕልሚ ንስምዒት ውሽጠን እዩ ኣገንፊልዎ። ፍርሐን ስዒረን ናብቲ መዳፍዕን ጠያይትን ሸበባ። እቲ ብብሎኮ ደቀምሓረ እናቐረበ ዝመጽእ ዝነበረ ተጋዳላይ፣ ኣብ ግንባር ደቀምሓረ ምስ ፍሉያት ወተሃደራት ከቢድ ምርብራብ ገበረ። በዚ ሽዱሽተ ክፍላተ ሰራዊት፣ 24 ብርጌዳት ኣብ ስጉም ሓይሊ ሰውራ። እተን ናይ መጀመርያ ታንክታት ህዝባዊ ሰራዊት ብብሎኮ ደቀምሓረን ሰሓርትን እግሪ እግሪ ናይቲ ክሃድም ዝጀመረ ወተሃደር ስዒቦም ናብ ኣስመራ ሰዓት 10 ረፋድ ታንክታቶም ሒዞም ተቐልቀሉ። ኣደይ እምባይነሽ ቅድሚ ኣዴታት ኣስመራ ምስ ተጋዳላይን ታንኩን ተራኸባ። ዓለላ፣ ብታሕጓስ ዘለላ፣ ኣብ መሬት ድማ ኣንገርገራ። ቀዳሞት ታንክታትን ኣጋር ተጋደልትን ብብሎኮ ደቀምሓረን መንደፈራን፣ ንምሸቱ ድማ ካብ ግንባራት ዓዲ ሮሶን ጊንዳዕን ዘምለጠ ሰራዊት እናኸብከቡ ብብሎኮ ባጽዕ ኣስመራ ኣተዉ። ህዝቢ ኣስመራ ካብ ኣእምሮኡ ዘይሃስስ ኣቀባብላ ንተጋዳላይን ናጽነቱን ገበረ። ሓዞ! ኣርክቦ! እናበለ ምዕራፍ ናጽነት ኣብ መወዳእታ ክብጽሕ ንቕድሚት ሰጎመ። እታ ኣብ ዝሓለፈ ዓመታት ብዙሕ ዝነብዐት ኣስመራ፣ ህዝባ ነቶም ዘንብዕዋ ሸለብ ገለብ ኩሉ ምስ ረኣዮም ደንገጸሎም። ግዜ ተቐያሪ ምዃኑ ኣገንዚብዎም እምበር፣ ሕነ ክፈድዩስ ኣይደለዩን። በንጻሩ፣ መሃነኖም ጠፊእዎም ከዕወንውኑ ከለዉ፣ ካብ ልቢ ዝነቐለ ድንጋጸ ሃቦም። ግደፍዎም፣ ንሕና ከምኣቶም ኣይኮንናን። ኢሉ ብስምዒት ዝደፋፋእ ሰብ ከይርከብ፣ ንሓድሕዱ ብልቦና ተመዓዓደ። ገዛእቲ ን30 ዓመት ዘጥፍእዎ ንብረትን ዝቐተልዎ ህዝብን ኣብ ኣእምሮ ነፍሲ ወከፍ ሰብ ነይሩ። ኩሉ እቲ ዝዘለለን ስምዒቱ ካብ ስድራ ቤቱን መቕርቡን ዘይተቐትለን ዘይተገፍዐን ክርከብ ዝከኣል ኣይኮነን። ኣብቲ ናይ ሓጎስ ሆይሆይታን ስምዒትን ናይ ሕነ ምፍዳይ ንድሪ ግን ኣይነበረን። ኣብ ልዕሊ ዝተሳዕሩ እከያት ኢዱ ከልዕል ኣይመረጸን። ኣደይ እምባይነሽ፣ ዝረኸብክዎም ተጋደልቲ ኣብ ታንክ ተሰቐሉ ኢሎምኒ። ኣይስቀልን ኢለ ብእግረይ ምስ ህዝበይ ካብ ጎዳይፍ ናብ ባሕቲ መስከረም በጻሕና። ብእግሪ ድማ ናብ ጎዳይፍ ተመለስና። ይብላ። ቅንያት ናጽነት፣ ትጽቢትን ምድላይ ደቅኻን ተሓዊስዎ፣ ሓጎስን ምድፍላቕን ኣሰንዩ፣ ከምቲ ድምጺ ሓፋሽ ኤርትራ ኣብ ግንቦት 25 ክትፍንዎ ዝወዓለት ግጥሚ፣ ረኣይዎ እዚ ብርሃን ብኹሉ ተዘርጊሑ፣ ረኣይዎ እዚ ገጻት ናይ ኩሉ ተፈሲሑ፣ ሓይሊ ጽንዓት ህዝቢ ጸላእቲ በዲሁ፣ ረኣይዋ እዛ ጸሓይና ብርሃና ክደምቕ፣ ረኣይዋ ሕጂ እብዛ ዘለኹማ ደቂቕ፣ ካብ ኩሉ እዋናት ዝያዳ ክትጽብቕ። ወይዘሮ እምባይነሽ ድሕሪ እቲ ድሙቕ ባህታ ደሃይ ደቀን ተጸበያ። ከምቲ ዝደለኽንኦ ዶ ኮይኑልክን? ሕልምኽን ተፈቲሑ ዶ? በለአን ጎረቤተን ወይዘሮ ጻድቃን። እወ፣ በለኣ እናተደፋነቓ። ብ1974 ዝተሰለፈ በኹሪ ውላደን እስቲፋኖስ ያረድ ኣይተመልሰን። ክልተ ደቀን ምስ ተመልሱ፣ ምስቲ ምስአን ዝጸንሐ ወደን ህቡብ ተቐዳዳማይ ብሽክለታ ቢንያም ያረድ፣ መቕሊ ትኽላእ ዝብል ጸሎተን ሰመረለን። መስዋእቲ ወደን ተቐቢለን፣ ህያው ውላደን ንዝኾነት ናጽነት ተደቢሰን፣ ሕልመይ ተጋሂዱ።